ጸገም ትግራይ ኣብ ኢትዮጵያ ተሓኒቓ ትጠፍእ ዘላ ናይ ትግራይ ድኽነት ፍልፍሉ ኢምፓየር ኢትዮጵያ እዩ ብስሩውን ካፒታሊዝም ዝበሃል ስርዓቶም ትብልዎም ዘሎ ማኑፋክቸሪንግ ንግዲ ኢንቨስትመንት እዚኣቶም ህንፀት ካፒታሊዝም እዩ ኢትዮጵያ ድማ ግዛኣታ ሃፀያ ካፒታሊዝም ክትሃንፀ ይትኽእልን ነፃ ዝኾኑ ንካፒታሊዝም ምህናፅ ዝጠቕሙ ናይ ካፒታሊዝም ወይ ናይ ነፃ ዕዳጋ ትካላት ክትሃንፀ ይትኽእልን ነፃ ዕዳጋ ዝዳንዩ ዲሞክራሲያዊ ትካላት ክትሃንፀ ይትኽእልን ብባህሪኡ ስርዓት ካፒታሊዝም ኣብ ኔሽን ስቴት እዩ ዝፍጠር ጥርትብል ኢምፓየር ከም ኢትዮጵያ ዝበለት ዓዲ ልምዓት ሰላም ዲሞክራሲ ኣብ ዓለም ዘረጋገፀት የላን ኣብ ታሪኽ እውን ዘረጋገፀ የለዋን ድሕሪ ሕዚ እውን ኣይህልዋን ምናልባት ኢትዮጵያ ናይ መወዳእታ ብሂወት ዘላ ኢምፓየር እያ ክትቃበፅ ዲማ ዘለዋ ንሕና ናፃን ልኡላውን ሃገረ ትግራይ ከይመስረትና ክንለምዕ ኣይንኽእልን ኢና ንብል ዘለና እቶም ሰባት